ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናታት ሒዘ መፂአኩም ኣለኹ። መጀመርታ ግን ኣርእስታቱ። ኤርትራ ቁጠባኣ ንምሕያል ኣብ ቃልሲ ከም እትርከብ ተገሊጹ። ጨንፈር ዕደና እምባደርሆ ምድሪ ዜን ምህርቱ ኣብ ዕዳጋታት ዓለም ከቕርብ ጀሚሩ። ኣባል ሃገራት ጉጅለ ሸውዓተ ኢትዮጵያ ምስ ሶማሊላንድ ዝተፈራረመቶ ናይ ኣፍ ደገ ባሕሪ ስምምዕ ከም ዘሻቐለን ገሊጸን። ንህልው ኩነታት እስራኤልን ኢራንን ኣመልኪቱ ኣብ ወታደራዊ ዓቕመን ኣተኪሩ ዝወፀ መግለጽን ካልኦትን ሒዝና መፂናኩም ኣለና። ሰናይ ምክትታል። ኤርትራ ቁጠባኣ ንምሕያል ኣብ ሓያል ቅልስ ከም እትርከብ ተገሊጹ። ኣብ ኤርትራ ርኡይ ጸገማት ኣገልግሎት ጸዓት ምጽንዑ ክትዕ ኣየድልዮን። ብፍላይ ኣብ ከተማታት ሉቼ ብብዝሒ ይጠፍእ እሞ ህዝቢ ድማ ከበድቲ ሕቶታት ይሓትት። ሓቂ እዩ፣ ህዝቢ ክሓትት እዩ ዘለዎ። መንግስቲ ሕጽረታት ኣገልግሎት ጸዓት ንምፍታሕ ብዝተኻእሎ ይጽዕር እዩ። እቲ ሽግር ምስ እገዳታት ሃገራት ምዕራብ ተኣሳሲሩ ሽግራት ንምቅላብ ኣጸጋሚ ኮይኑ ምጽንሑ እዩ። ኣብ ዝሓለፈ ዓመት ብልዕሊ 40 ሚልዮን ዶላር ወጻኢ ክትከል ተወጢኑ ዝነበረ መደብ ብሰንኪ እገዳ ክሳኻዕ ኣይተኻእለን። ከቢድ ጸቕጢ ኣሜሪካን መሻርኽታን ኣብ ቁጠባዊ ገስጋስ ኤርትራ ከቢድ ሃስያ ኣውሪዱ እዩ። ህዝቢ ብርሃን ንኸይረክብ ዝተሃላለኹ ሓሳዳት እዮም ገጢሞማ ንኤርትራ። ኣብ ሰዓት እዚ ኣብ ከተማ ደቀምሓረ ልዕሊ 49.2 ሚልዮን ዶላር ዝውድእ ፕሮጀክት ኣብ ስራሕ ይርከብ። 30 ሜጋዋት ዘመንጩ ሶላር ፎቶቮልታይክ ፓወር ፕላንት ኣብ ምህናጽ ኣሎ። መንግስቲ ንከተማ ደቀምሓረ ኣብ ክሊ ኢንዳስትሪያል ሲቲ ኣቐሚጡ ኣብ ምስ ምህላው ንዓበይቲ ትካላት ጸዓት ዘመንጩ ፓወር ፕላንት ኣብ ምህናጽ ተበጺሑ ኣሎ። ነታ ከተማ 360 ዲግሪ ዝኾሎ ዓቢ ጽርግያ ኣብ ምህናጽ እውን በጺሕና ኣለና። ኣብ ዝሓለፈ ሰሙናት ኣብ በለዛ ኣርባዕተ ዓበይቲ ጀነሬተራት ክትከላ ጀሚረን ኣለዋ። እዘን ስራሓት ኖርወይ ምዃነን ዝንገረለን ዓበይቲ ጀነሬተራት ኣብ ኣገልግሎት ኤሌክትሪክ ሃገርና ዝጸንሐ መሰረታዊ ሕጽረታት ክፈትሓ ተስፋ ተነቢሩለን ኣሎ። ከም ንዝክሮ ፕሬዚደንት ኢሳያስ ኣፈወርቂ ኣብ ጥልያን ናይ 12 መዓልታት ዑደት ኣካይዱ ምንባሩ ዝተፈልጠ እዩ። ኢጣልያውያን ኣውፈርቲ ኣብ ከተማ ኣስመራ ብብዝሒ ክረኣዩ እምበኣር በዚ ምኽንያት እዩ። ከምቲ ምኽትል ጉዳያት ወጻኢ ጥልያን ኤድመንድስ ዝበሎ ማለት እዩ። ብተወሳኺ ብዙሕ ዘለዎም ሩስያውያን ኣብ ኤርትራ ኣትዮም ምህላዎም እውን ተገሊጹ ኣሎ። ጨንፈር ዕደና እምባደርሆ ምድሪ ዜን ምህርቱ ኣብ ዕዳጋታት ዓለም ከቕርብ ጀሚሩ። ከም ኣካል ፕሮጀክት ዕደና ኣስመራ ካብ እምባደርሆን ሸነኽ ምዕራብ ምድሪ ዜን ተደኪኑ ዝርከብ ጨንፈር ዕደና ምህርቱ ክሓፍስን ንሰደድ ክልእኽን ከም ዝጀመረ ዝተረኽበ ሓበሬታ ኣፍሊጡ። መሰረት እቲ ብ2014 ዝተኸተመን ብኮርፖሬሽን ዕደና ኤርትራን ቻይናዊ ኩባንያ ስዊችወን ብሽርክነት ዝውነንን ፕሮጀክት ዕደና ኣስመራ ኣብ ኣርባዕተ ነቑጣታት ማለት እምባደርሆ፣ ድባርዋ፣ ጋፖን፣ ዓዲ ንፋስን ዳህሰሳ ወርቂ፣ ነሓስን ዚንጎን ሓጺንን ከካይድን ህንጻታትን ትሕተ ቅርጽን ክሃንጽን ድሕሪ ምጽናሕ እዩ። እዚ ናይ እምባደርሆ ጨንፈር ናይ ወርቂ ፍርያቱ ኣብ ዕዳጋ ዓለም ከቕርብ በቒዑ ዘሎ። ፕሮጀክት ዕደና ኣስመራ ን17 ዓመታት ኣብ ኤርትራ ዝጸንሕ ኮይኑ መድረኽ ብመድረኽ ተዃዒቱን ተጻርዩን ናብ ዕዳጋታት ዓለም ዝቐርብ 436,000 ሜትሪክ ቶን ወርቂ፣ 381,000 ሜትሪክ ቶን ነሓስ፣ 850,000 ሜትሪክ ቶን ዚንጎ ከምኡውን 11 ሚልዮን ኦንስ ሲልቨር ክሕፈሶ ትጽቢት ዝግበረሉ መጠነ ሰፊሕ ፕሮጀክት እዩ። ኤርትራ ወርቂ፣ ብሩር፣ ዚንጎ፣ ፖታሽን ካልኦትን ዝተፈላለዩ ኢንዱስትሪያዊ ማዕድን ዝርከባ ሃገር እያ። ኣብ ኤርትራ ዛጊት 16 ኣህጉራውያን ኩባንያታት ዕደና ኣብ መጽናዕትን ዳህሰሳን ኩዕታን ወርቂ፣ ነሓስ፣ ሓጺን፣ ብሩር፣ ፖታሽን ካልእ ክቡርን ተጠላብን ማዕድናት ተዋፊረን ከም ዘለዋ ይፍለጥ። ኣባል ሃገራት ሸውዓተ ኢትዮጵያ ምስ ሶማሊላንድ ዝተፈራረመቶ ናይ ኣፍ ደገ ባሕሪ ስምምዕ ከም ዘሻቐለን ገሊጸን። ኣባል ሃገራት ጉጅለ ሸውዓተ ኣብ ኢትዮጵያ ሰፊኑ ዘሎ ወጥረን ኢትዮጵያ ምስ ሶማሊላንድ ዝተፈራረመቶ ናይ ኣፍ ደገ ባሕሪ ስምምዕን ከም ዘሻቐለን ገሊጸን። ሚኒስትራት ጉዳያት ወጻኢ ናይተን ብኢንዱስትሪ ዝማዕበላ ሃገራት ካናዳ፣ ፈረንሳ፣ ጀርመን፣ ኢጣልያ፣ ጃፓን፣ ብሪጣንያን ኣሜሪካን ከምኡውን ላዕለዋይ ወካሊ ኤውሮጳዊ ሕብረት ትማሊ ኣብ ዘውጽኦ መግለጺ ኢትዮጵያን ሶማልን ኩሎም ናይ ዝርርብ መስመራት ርሕዋት ምግባር ወጥርታት ከህድኣ ሓቲቶም። ኣብ ኢትዮጵያ ምጥሓስ ሰብኣዊ መሰላት፣ ቁጠባዊ ቅልውላውን ምንቁልቋል ውሕስነት መግብን ዘተሓሳስብ ምዃኑን እተን ሃገራት ስክፍተን ገሊጸን ኣለዋ። ሓለዋ መንግስቲ ንሰብኣዊ መሰላት ቀጻሊ ክኸውን፣ በርጌስ ካብ መጥቃዕቲ ክሕለዉ፣ ወጥርታት ብፖለቲካዊ ዝርርብ ክፍትሑ፣ ከምኡውን ዕርቂ፣ ናይ መሰጋገሪ እዋን ፍትሕን ተሓታትነትን ክሰፍን ድማ ጻውዒት ኣቕሪበን ኣለዋ። ኣባል ሃገራት ጉጅለ ሸውዓተ ካብ 17 ክሳብ 19 ሚያዝያ ኣብ ኢጣልያ ደሴታዊት ከተማ ካፕሪ ዘቃንዖ ኣኼባ ድሕሪ ምዝዛመንን ነቲ ጻውዒት ዘቕረባ። እዚ ከምዚ ኢሉ እንከሎ ኢትዮጵያን ሶማልያን ኣብ ዙርያ ኣፍ ደገ ባሕሪ ንዝኣተወ ምትፍናን ንምፍታሕ ኩሉ ናይ ዝርርብ መስመራት ክፉት ክገብራ ብኣባል ጉጅለ ሸውዓተ ንዝቐረበ መጸዋዕታ መንግስቲ ሶማል ትማሊ ፍርቂ ለይቲ ኣብ ዘውፅአ መግለጺ እምቢታ ሂቡሉ ኣሎ። መንግስቲ ሶማል ኣብ መግለጺኡ ኢትዮጵያ ምስ ሶማሊላንድ ዝፈረመቶ ናይ ኣፍ ደገ ባሕሪ ስምምዕ ክሳብ ዘየደምሰሰትን ናይ ሶማል ሓድነት፣ ልኡላውነትን ኣብ ውሽጣዊ ጉዳያት ጣልቃ ናይ ዘይምእታው መትከልን ሙሉእ ብሙሉእ ክሳብ ዘየረጋገጸትን ዝርርብ ምግባር ዝትግበር ነገር ኣይኮነን ክብል ተዛሪቡ። ንህሉው ኩነታት ኢራንን እስራኤልን ኣመልኪቱ ወታደራዊ ዓቕመን ዝድህስስ መግለጺ። ቀዳም ምሸት 13 ሚያዝያ 2024 ዓመተ ምህረት ዝጀመሩ መጥቃዕትታት ሚሳኤልን ሰብ ኣልቦ ነፈርትን ኢራን ኣብ ልዕሊ እስራኤል ኣብ ማእከላይ ምብራቕ ከቢድ ቅልውላው ከየስዕቡ ልዑል ስግኣት እዮም ፈጢሮም። እቶም መጥቃዕትታት ኣብ እስራኤል ብዙሕ ጉድኣት እኳ እንተዘየውረዱ፣ እቶም ልዕሊ 300 ተተኮስቲ ግን ኢራን ካብ ርሑቕ ከተጥቅዕ ከም እትኽእል ኣርእዮም እዮም። እዚ ድማ እቲ ንዓመታት ብውክልና ኣብ መንጎ ክልቲአን ሃገራት ክካየዱ ዝጸንሑ ጎንጺታት ከም ዝኸረሩ ብግልጺ ዘርኢ ኮይኑ፣ እስራኤል ኣብ ቃዛ ዝካየድ ዘሎ ኲናት ከም እትቕጽሎ ግልጺ እዩ። ንዕኡ ስዒቡ ድማ ኣብ ሊባኖስ ካብ ዝርከብ ጉጅለ ህዝቦላህ ቀጻሊ ጸቕጢ ይበጽሓ ኣሎ። እዚ ድማ እቲ ወጥሪ ከይጋደድ ሓደጋታት ፈጢሩ ይርከብ። ኣዛዚ ሰራዊት እስራኤል ሌተናል ኮሎኔል ሄርዚ ሃለቪ ሃገሩ ነቲ ኣብ ዝሓለፈ ቀዳም ዝተፈጸመ መጥቃዕቲ ግብረ መልሲ ከም እትህበሉ ተዛሪቡ እዩ። እንታይ ዓይነት ግብረ መልሲ ከም ዝኸውን ግን ዝርዝር ሓበሬታ ኣይሃበን። ምክትል ጉዳይ ወጻኢ ኢራን ዓሊ ባግሃሪ ከኣ እስራኤል ነቲ ትፍጽሞ መጥቃዕቲ ኣብ ውሽጢ ሰዓታት ዘይኮነ ኣብ ውሽጢ ካልኢታት ኢና መልሲ ክንህበሉ ክብል ንሃገራዊ ቴሌቪዥን ተዛሪቡ። ስለዚ ካብ ክልቲአን መን እያ ላዕለዋይ ኢድ ዘለዋ? ነፍሲ ወከፍ ሃገር ካብቲ ዝረአ ንላዕሊ ዝተሓብአ ዓቕምታት ክህልዋ ስለ ዝኽእል ቢቢሲ ኣብ ታሕቲ ዝተጠቐሱ ምንጭታት ብምውካስ ነዚ ሕቶ ክምልስ ፈቲኑ። ዓለም ለኻዊ ኢንስቲትዩት ስትራቴጂካዊ መጽናዕትታት ዝተፈላለዩ ወግዓውያን ህቡባትን ምንጭታት ብምጥቃም ወታደራዊ ዓቕሚ ክልቲአን ሃገራት የነጻጽር። ከም ኢንስቲትዩት ዓለም ለኻዊ መጽናዕቲ ሰላም ስቶክሆልም ዝበሉ ካልኦት ትካላት ድማ ገምጋም ይገብሩ እዮም። እንተኾነ መብዛሕትኡ ግዜ ኣሃዛት ኣብ ዘይህባ ሃገራት ዝርከብ ውጽኢት ክፈላለ ይኽእል እዩ። ይኹን እምበር ኣብ ትካል ምርምር ሰላም ኦስሎ ዝሰርሕ ኒኮላስ ማርሽ ዓለም ለኻዊ ኢንስቲትዩት ስትራቴጂካዊ መጽናዕትታት ዝህቦም ገምጋማት ወታደራዊ ሓይሊ ሃገራት ዓለም ንምግምጋም መወከሲ ክኸውን ከም ዝኽእል ይገልጽ። ዓለም ለኻዊ ኢንስቲትዩት ስትራቴጂካዊ መጽናዕትታት እስራኤል ካብ ኢራን ንላዕሊ ኣብ ባጀት ምክልኻላ ዝያዳ ወጻኢታት ከም እትገብርን ኣብ ዝኾነ ክህሉ ዝኽእል ግጭት ርኡይ ሓይሊ ክህልዎ ከም እትገብርን ይገልጽ። ዓለም ለኻዊ ኢንስቲትዩት ስትራቴጂካዊ መጽናዕትታት ኣብ 2022 ከምኡውን 2023 ዝነበረ ባጀት ምክልኻል ኢራን ኣስታት 7.4 ቢልዮን ዶላር ክኸውን እንከሎ፣ ናይ እስራኤል ድማ ናይዚ ልዕሊ ዕጽፊ ኮይኑ ኣስታት 19 ቢልዮን ዶላር ከም ዝነበረ የመልክት። እስራኤል ንምክልኻል ሃገራት ተውፅኦ ውፅኢታት ምስ ሓፈሻዊ ውፅኣት ፍርያት ክነጻጸር እንከሎ ዕጽፊ ኢራን እዩ። ቴክኖሎጂካዊ ሓለፋታት። F-35 ኣብ ዓለም ኣዝያ ዘመናዊት ነፋሪት ውግእ እያ። ኣሃዛት ዓለም ለኻዊ ኢንስቲትዩት ስትራቴጂካዊ መጽናዕትታት ከም ዘመልክትዎ፣ እስራኤል ንውግእ ድልዋት ዝኾና 340 ወታደራዊ ነፈርቲ ከም ዘለዋን፣ እዚ ድማ ኣብ መጥቃዕቲ ነፈርቲ ብልጫ ከም ዝህባን ይገልጽ። ካብዚአን እተን ኣብ ነዊሕ ርሕቀት ናይ ምጥቃዕ ዓቕሚ ዘለወን F-15 ዝተባህላ ነፈርቲ፣ F-35S ሄሊኮፕተራት ቅልጡፍ መጥቃዕቲ ብምፍናው ካብ ራዳር ክሃድማ ዘኽእለን ልዑል ቴክኖሎጂ ዝዓጠቓ እየን። ኢራን ኣስታት 320 ናይ ውግእ ዓቕሚ ዘለወን ነፈርቲ ከም ዘለዋ እዩ እቲ ኢንስቲትዩት ዝግምት። እተን ጀት ካብ 1960ታት ጀሚሩ ዝነበራ ክኾና እንከለዋ፣ F-4፣ F-5ን F-14ን፣ እዛ ዳሕረወይቲ ኣብ 1986 ኣብ ዝተሰርሐት ፊልም ቶፕ ጋን ፍልጥቲ ዝኾነት ነፋሪት እያ ዘጠቓልላ እየን። ኒኮላስ ማርሽ ግን ካብተን ኣረግቶት ነፈርቲ ክንደይ ዝኣኽላ ክበራ ይኽእላ ዝብል መግለጺ ከም ዘይሃበ ይፍለጥ። ናይዚ ምኽንያት ድማ ምንጪ ጽገና ምርካብ ኣዝዩ ከቢድ ምዃኑ እዩ። ኣይረን ዶምን ስርዓት ኣሮውን። ዓንዲ ሕቖ ምክልኻል እስራኤል ኣይረን ዶምን ኣሮውን ዝተባህሉ ክልተ ስርዓታት እዮም። መሃንድስ ሚሳይል ኦዚ ሩቢን መስራቲ ትካል ምክልኻል ሚሳይል እስራኤል ሚኒስትሪ ምክልኻል እታ ሃገር እዩ። ሕጂ ኣብ ኢንስቲትዩት ስትራቴጂን ጸጥታን ኢየሩሳሌም ላዕለዋይ ተመራማሪ ኮይኑ ይሰርሕ ኣሎ። ኣይረን ዶም ኣህጉራውያን መሻርኽቱን ዳርጋ ኩሎም ኢራን ብቐዳም ናብ እስራኤል ዝተኮሰቶም ሚሳይላት ሰብ ኣልቦ ነፈርትን ክሃጅምወንን ምስ ረኣየ ክሳብ ክንደይ ውሑስ ኮይኑ ከም ዝተሰምዖ ንቢቢሲ ገሊጹ። ኣዝዩ ዕግበትን ልዑል ሓጎስን ተሰሚዑኒ። ኣንጻር ዕላማታት ክሃርም ዝኽእል ፍሉይ ስርዓት እዩ። ናይ ሓጺር ርሕቀት ምክልኻል ሚሳይል እዩ። ኣብ ዝኾነ ካልእ ስርዓት ንዕኡ ዝመስል የለን። ኣይሮን ዶምን ስርዓተ ኣሮውን ንዝኾነ ዝተተኮሰ ሚሳይላትን ድሮናትን ኣብ ሰማይ እንከሎ ልዑል ናይ ምምካን ዓቕሚ ዘለዎ እስራኤል ዘማዕበለቶ ፍሉይን ዘመናውን ስርዓተ ምክልኻል እዩ። ኢራን ካብ እስራኤል ክሳዕ ክንደይ ትርሕቕ? እስራኤል ካብ ኢራን ልዕሊ 2100 ኪሎ ሜትር ርሒቓ ትርከብ። ኤዲተር ዲፈንስ ኣይ ቲም ሪፕሊ፣ ኢራን ኣብ ልዕሊ እስራኤል መጥቃዕቲ ክትፍጽም እትኽእለሉ መንገዲ ብቐንዲ ሚሳይላት እዩ ይብል። ፕሮግራም ሚሳይል ኢራን ኣብ ማእከላይ ምብራቕ እቲ ዝዓበየን ዝበዝሐን ምዃኑ ይግለጽ። ኣብ 2022 ጀነራል ማእከላይ እዚ ኣሜሪካ ኬኔት ማኬንዚ ኢራን ልዕሊ 3000 ባሊስቲክ ሚሳይላት ከም ዘለዋ ገሊጹ ነይሩ። መሰረት ፕሮጀክት ምክልኻል ሚሳይል CSIS፣ እስራኤል ናብ ሓያሎ ሃገራት ሚሳይላት ሰደድ ትገብር እያ። ኢራን ብቐዳም 13 ሚያዝያ ልዕሊ 300 ሚሳይላት ሰብ ኣልቦ ነፈርትን ናብ እስራኤል ተኩሳ። እቲ 99 ሚእታዊት ከኣ ገና ኣብ ሰማይ እንከሎ ብስርዓተ ምክልኻል ሚሳይላት እስራኤል ኣብ ሰማይ እንከሎ በርዒኑ። ኢራን ካብ 1980 ክሳብ 1988 ምስ ጎረቤት ሃገር ዒራቕ ካብ ዝገበረቶ ኲናት ጀሚሩ ኣብ ስርዓታት ሚሳይላትን ሰብ ኣልቦ ነፈርትን ሰፊሕ ስራሕ ከተካይድ ጸኒሓ እያ። ሓጸርትን ነዊሕን ርሕቀት ዝውንጭፉ ሚሳይላትን ሰብ ኣልቦ ነፈርትን ኣማዕቢላ። ብዙሓት ካብኣቶም ኣብዚ ቀረባ እዋን ናብ እስራኤል ዝተተኮሱ እዮም። ናብ ስዑዲ ዓረብ ዕላማ ዝገበሩ ብዓመጽቲ ሑቲ ዝተወንጨፉ ሚሳይላት ዘጽንዑ ተንተንቲ፣ እቶም ሚሳይላት ኣብ ኢራን ዝተሰርሑ ምዃኖም ደምዲሞም እዮም። መጥቃዕቲ ነዊሕ ርሕቀት ምቕጻዕ። ኤዲተር ዲፈንስ ኣይ ቲም ሪፕሊ እስራኤል ምስ ኢራን ናብ ናይ መሬት ኲናት ክትወፍር ልዑል ተኽእሎ ከም ዘይብላ ይዛረብ። እስራኤል ዘሎ ዓብዪ ብልጫ ሓይሊ ኣየርን ኣፅዋራታን እዩ። ስለዚ ኣብ ልዕሊ ቀንዲ ዕላማታት ኢራን መጥቃዕቲ ኣየር ናይ ምፍናው ዓቕሚ እዩ ዘለዋ ኢሉ። ሪፕሊ እስራኤል ንሰበ ስልጣን ክትቀትልን ትካላት ነዳዲ ከተዕኑን ዝያዳ ተኽእሎ ከም ዘለዋ ይዛረብ። ምቕፃዕ ወታደራዊ ፖለቲካውን መራሕቲ እስራኤል ወትሩ ዝጥቀሙሉ ቃል እያ። ኣካል ፍልስፍናኦም እያ። ጸላእቶም ብዛዕባ ንእስራኤል ዘለዎም ተቃውሞ ክልተ ሻብ ንኽሓስብሉ ክቕንዘውሎም ይብሉ ክብል ይዛረብ። 1 ሚያዝያ 2024 ኣብ ርእሲ ከተማ ሶርያ ኣብ ዝርከብ ቆንስል ኢራን ዝተፈጸመ መጥቃዕቲ ላዕለዎት ኣዘዝቲ ሰራዊትን ሰላማውያን ኢራናውያንን መጥቃዕቲ ኣየር ተቐቲሎም ምንባሮም ይዝከር። እምበርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትርስዑ ኢኹም። ሰላም።